እዙ ድምፅ ራዲዮ ኤረና እዩ። ዕለታዊ ዜና ኤርትራውያን ዝርከብዎም 133 ስደተኛታት ካብ ሊብያ ናብ ሳልሰይቲ ሃገር ንመጥያስ ናብ ሩዋንዳ ክዒዞም ቶም በዓርቢ 16 ሐምለ ብነፋሪት ዝገዓዙ ስደተኛታት ካብ ወርሒ ሚያዝያ ሒዞም ኣብ ትጽቢት ዝጸንሑ ምዃኖም ተጸዋዕ ስደተኛታት ገሊጹ። እዞም ዜጋታት ኤርትራ፣ ሱዳን፣ ሶማልን ደቡብ ሱዳንን ዝኾኑ 133 ስደተኛታት መብዛሕትኦም ግዳያት ዘይሕጋውያን ኣሰጋገርቲ ደቂ ሰብን መጭወይትን ኮይኖም ዝጸንሑ እዮም። ናብ ሳልሰይቲ ሃገር ክሳብ ዝጠየሱ ኣብ ሩዋንዳ ዝጸንሕሉ ናይ መግቢ ማይ ሕክምናዊ ረድኤትን ካልእ መሰረታዊ ጠለባትን ከማልኣሎም ተጸዋዒ ስደተኛታት ውድብ ሕብራት ሃገራት ሓላፍነት ወሲዱሎ። ኣብ ሊብያ ልዕሊ 42500 ዝተመዝገቡ ስደተኛታት ክህልውን ከለዉ በዚ ናይ ምጥያስ ናብ ሳልሰይቲ ሃገር ፕሮጀክት ካብ 2017 ክሳብ ዘዋንዚ 6521 ስደተኛታት ሓገዝ ምርካቦም መዛግብቲ ተጸዋዒ ስደተኛታት የመልክቱ። መንግስቲ ኢትዮጵያ ኣብ አዲስ አበባን ከባቢያን ዝነብሩ ተወላዶ ትግራይ በአልማማ ናይ ምእሳር ስጉምቲ ደው ከብል ዝጽውዕ ጥርዓናት ካብ ዝተፈላለዩ ትካላት ተጠበቕቲ መሰላት ይቐርባሎ። ሓይልታት ትግራይ ብፍላይ ንከተማ መቐለ ድሕሪ ምቁጽጻሮም ኣብ ከተማ አዲስ አበባ ዝርከብ ነቁጣታት ፖሊስ ብተወላዶ ትግራይ ተጎቢኡ ከም ዘሎ ናይ ዓይኒ መሰኻኽር ብምጥቃስ ኣምነስቲ ኢንተርናሽናል ገሊጹ። እቲ ትካላ መግለጺኡ ዛጊት ኣብ ትሕቲ ቁጽጽር ኣትዮም ናይ ዘለዉ ሰባት ቁጽሪ ብልክዕ ክፍለጥ ኣዝዩ ኣጸጋሚ ካብ ዝገብሮም ምኽንያታት ሓደ ናብ ዘይተፈልጠ ቦታ ዝተወስዱ ምህላዎም ኢሉ። ኮሚሽነር ፖሊስ ከተማ አዲስ አበባ ጌቱ አርጋው ንማዕከናት ዜና ሃገሩ ብዝሃቦ ቃል እቶም ኣብ ትሕቲ ቀይዲ ኣትዮም ዘለዉ ተወላዶ ትግራይ ምስ ሕወሓት ርክብ ከም ዘለዎም ዝተጠርጠሩ እዮም ኢሉ። 323 ሰባት ብዝተፈላለየ መንገዲ ንሕወሓት ክድግፉ ዝጸንሑ ተኣሲሮም ኣለዉ ዝብል እቲ ኮሚሽነር ፖሊስ ንባንዴራን ሰራዊትን ፌደራል ዘናሽው ብረት ዝሓዙውን ከም ዝርከብዎም ገሊጹ። ኣምነስቲ ኢንተርናሽናል እቲ ግፋ በአልማማ ንተዛረብቲ ትግርኛ መንባሩ ብምግላጽ ቅዩዳት ሕጋዊ ክሲ ክቐርበሎም ወይ ከዓ ብዘይ ቅድመ ኩነት ናጻ ክወፁ ጸዊዑ። መንግስቲ ኢትዮጵያ ዳሃይቶም ተሰዊሮም ኣለዉ ዝበሃሉውን ሃለዋቶም ከፍለጥ እቲ ኣህጉራዊ ትካል ጸዊዑ። በተመሳሳሊ ምሕዳር ከተማ አዲስ አበባ በአማይ ዝቁጸራ ትካላት ንግዲ፣ ሆቴላት፣ ክለባት ለይታዊ ትለይት ከም ዝዓጸወ ተኣሚኑ። ቀንዲ ምኽንያት ምዕጸው ዘን ንግዳውያን ትካላት ንሰራዊት ሃገር ዘቆናጽብ ደርፍታት ተጻዊተን ብዝብል ከም ዝኾነ እቲ ምሕዳር ገሊጹ። ብፍላይ ኣብ ከባቢታት ቦሌ፣ የካ፣ ኣራዳ፣ ኣቃቂን ጉለሌን ዝርከባ ትካላት ንግዲ ቀንዲ ዕላማ ዝምዕሻ ኮይነን ይርከባ። ዝበዝሓ ካብዘን ተዓሽገን ዘለዋ ትካላት ንግዲ ብተወላዶ ትግራይ ዝውነና ምዃነን ይንገር። ባይታዊ ምርጫ ሶማል ዝካየደሉ ዕለት ብወግዒ ተገሊጹ። ብመሰረት ወፂ ዘሎ መደብ ኣስማት ሕፅያት ተወዳደርቲ ንባይቶ ኣብ 24 ሐምለ ክግለጽ እዩ። ላዕሎት ኣባላት ባይቶ ኣብ 25-28 ሐምለ ክምረጹ እዮም። 22 ወናበር ካብ ላዕለዋይ ባይቶ ንወከልቲ ሶማሊላንድን ፑንትላንድን ተሓዚዩሎ። ሓፈሻዊ ምርጫ ታሕተዋይ ባይቶ ከዓ ኣብ 12 ጥቅምቲ ክካየድ እዩ። ብኻልእ ወገን ኣሸባብ ተቆጻጺርዋ ዝጸንሐ ኣብ ማእከላይ ሶማለ ትርከብ ከተማ ባድዋይን ብሰራዊት መንግስቲ ከም ሰመንዝዐት ካብታ ሃገር ዝሰፈነዎ ዜና መልኪቱ። ኣሸባብ ቅድሚ 2 ሳምንታት ኣብ ዘካየዶ መጥቃዕቲ እዩ ነታ ከተማ ተቆጻጺርዋ ጸኒሑ። ነቲ መጥቃዕቲ ክምክቶ ዘይከኣለ ሰራዊት ሶማል ኣዝሊቑ ድሕሪ ምጽንሕዩ ናብ ዳግማይ መጥቃዕቲ ኣትዩ። ኣብ ናይ ቃጻ መጥቃዕቲ ጥራይ ተሓጺሩ ዝጸንሐ ኣሸባብ ባብ ዝተፈላለዩ ክፋልቲ ሃገር ኣብ ልዕሊ ዝርከብ ወተሃደራዊ ማዓስከራት መንግስቲ ሶማል ሓሓሊፉ መጥቃዕትታት ኣብ ምክያድ ይርከብ። ዜና ኣብዚ ይፍጸም። Radio Erena. Radio Erena ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።